ፕሬዚደንት ኢሳያስ ኣፈወርቅን ኣሚር ሃገረ ቀጠር ሸኽ ተሚም ቢን ሓመድ ኣልሳንን ሎሚ 7 ታሕሳስ ኣብ ሰዓታት ቅድሚ ቀትሪ ኣብ ከተማ ዶውሓ ኣብ ዝርከብ ቤተ መንግስቲ ርክብ ኣካይዶም። ኣብቲ ርክብ ክልቲኦም መራሕቲ ኣብ ምምዕባል ዝምድናን ሽርክነታዊ ምትሕግጋዝን ኤርትራን ቀጠርን ከምኡ እውን ንክልቲአን ሃገራት ኣብ ዘገድሱ ጉዳያት ከም ዘተዩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ትማሊ 6 ታሕሳስ ኣብ ሰዓታት ንግሆ እዩ ናብ ሃገረ ቀጠር ገይሹ። ከተማ ኣዶውሓ ኣብ ዝኣተወሉ ድማ ሚኒስተር ባህልን ጥበባትን ዶክተር ሓመድ ቢን ዓብደልዓዚዝ ኣልኻዋሪ ኣብ ኣህጉራዊ መዕርፎ ነፈርቲ ተረኺቡ ተቐቢልዎ። ኣህጉራዊ መዓልቲ ህጻናት ትማሊ 6 ታሕሳስ ነታ ዕለት ብዘንጸባርቕ መሰናዶታት ብደረጃ ሃገር ኣብ ከተማ ኣስመራ ብድምቀት ተዘኪራ። ኣብቲ ዝተፈላለዩ ሰበ ስልጣን መንግስትን ግንባርን ከምኡ እውን ሓለፍቲ ሃገራውያን ማሕበራትን ወከልቲ ኣህጉራውያን ውድባትን ወለድን ዝተረኽብሉ ስነ ስርዓት፣ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ሕብረተሰብ ኤርትራ ኣብ ምእላይን ናብዮትን ቆልዑ ዘርእዮ ሓልዮት ልዑል ምዃኑ ጠቒሱ፣ ምትእትታው ዘመናውነትን ጽልዋ ዓውለማን ንቆልዑ ብኣሉታ ስለ ዝጸልዎም፣ ዝጸንሐ ያታዊ ኣገባብ ኣተዓባብያ ንኸይብረዝ፣ ሕብረተሰብ ብሓፈሻ፣ ወለድን መምህራንን ድማ ብፍላይ፣ ንጭዋ ኤርትራዊ ባህሊ ኣብ ምስግጋር ብዝሓየለ ክሰርሑ ኣዘኻኺሩ። ኣብ ቆልዑ ዝግበር ወፍርታት ኣርባሒ እዩ ዝበለ ሚኒስተር ካሕሳይ፣ ምርግጋጽ መሰል ድሕነትን ምዕባለን ንቆልዑ ካብቲ ድኽነት ንምውጋድን ውሕስነት መግቢ ንምርግጋጽን ብልጽግቲ ሃገር ንምህናጽን ዝካየድ ንጥፈታት ተፈልዩ ዘይረአ ሃገራዊ ዕማም ምዃኑ ብምሕባር፣ ንቆልዑ በቲ ቅኑዕ መንገዲ ንምምእዛኖም ሓያል ስራሕ ከም ዘድሊ ኣስሚሩሉ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ሱሌማን ብራይሞህ ብወገኑ፣ ህዝብን መንግስትን ኤርትራ ኣብ ምርግጋጽን ምውሓስን መሰላት ቆልዑ ንዘካይድዎ ዘለዉ ጻዕሪ ብኣድናቖት ድሕሪ ምግላጽ፣ ውድቡ ንድሕነትን ምዕባለን ህጻናት ምስ መንግስቲ ኤርትራ ብውህደት ይሰርሕ ከም ዘሎ ኣረጋጊጹ። እቲ ጽምብል ንተራ ስድራ ቤት ኣብ ምምእዛን ደቆምን ብዘንጸባርቕ ባህላዊ መደብ፣ ከምኡ እውን ነታ ዕለት ዘንጸባርቕ ጭርሖታትን መዛሙርን ዘቃልሑ ተምሃሮ መዋእለ ህጻናትን መባእታን ዝተሳተፍዎ ሰልፍን ደሚቑ ነይሩ። 8 ታሕሳስ ኣህጉራዊ መዓልቲ ህጻናት ብደረጃ ሃገር ንመበል 23 ግዜ፣ ብደረጃ ዓለም ድማ ንመበል 56 ግዜ ትዝከር ኣላ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ሃይኮታ ንጥፈታቱ ብምድንፋዕ እጃሙ ኣብ ሃገራዊ ወፍሪ ንቁጠባዊ ልምዓት ክብ ከም ዘብል ኣብ ዘቃንዖ ካልኣይ ጉባኤ ኣረጋጊጹ። ኣብቲ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ፣ ሓለፍቲ ጨንፈር ሚኒስትሪ ሕርሻ ኣብቲ ዞባን ካልኦት ኣካላት መንግስትን ማሕበራትን ዝተረኽብሉ፣ ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ኣረጋይ መብራህቱ ኣብ ዘስምዖ ቃል፣ እቲ ማሕበር ኣብ ከባቢኡ ንዘሎ ተፈጥሮኣዊ ጸጋታት፣ ሰፊሕ መሬትን እኹል ማይን ኣብ ረብሕኡ ብምውዓል፣ ዓይነትን መጠንን ምህርቱ ክብ ከብል፣ ልዕሊ ኩሉ ድማ ውሕሉል ኣጠቓቕማ መሬትን ማይን ከዘውትር ኣዘኻኺሩ። ጸሓፊ እቲ ማሕበር ኣቶ ደስበለ መሓሪ ድማ፣ ጸብጻብ ንጥፈታት ማሕበር ድሕሪ ምቕራብ፣ ድኹም ጎድንታት ብምእላይን እወታዊ ጎድንታት ብምድንፋዕን፣ ከምኡውን ካብ ተመክሮ ካልኦት ተመሳሰልቲ ማሕበራት ብምምሃርን ንጥፈታቱ ብምድንፋዕ እኹልን ብሉጽን ምህርቲ ከቕርብ ዘሎ ቅሩብነት ገሊጹ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኢንጂነር ዳዊት ብርሃነ ብግዲኡ፣ ማሕበር ንዘጋጥሞ ሕጽረታት ንምእላይን ምንጪ ኣታዊ ንምዕባይን ዘመናዊ ድኹዒ፣ ምሩጽ ዘርኢ፣ መድሃኒትን ዘመናዊ መሳርሒ ሕርሻን ብምጥቃምን ምስ ዝተፈላለዩ መሻርኽቲ ብምውሃድን ክሰርሕን ብዋጋን ዓይነትን ጠለብ ዓማዊል ዝምልስ ምህርቲ ከቕርብን ዝሕግዝ ጽሑፍ ኣቕሪቡ። ጸሓፊ ማሕበር ኣልማዕቲ ኣሕምልትን ፍረታትን ዞባ ጋሽ ባርካ ኣቶ ዓንደመስቀል ገብረየሱስ ብወገኑ፣ እቲ ጉባኤ ዛሕቲሉ ንዝጸንሐ ንጥፈታት ማሕበር ንምብርባር ሓደ ስጉምቲ ንቕድሚት ከም ዝኾነ ብምግላጽ፣ ኣብ መጻኢ ብሓያል ጻዕርን ውህደትን ንጥፈታቱ ከሐይል ተላብዩ። ጉባኤኛታት ኣብ መወዳእታ ንማሕበሮም እተካይድ ሓዳስ ኣካያዲት ኣካል መሪጾም። ኤርትራውያን ነበርቲ ከሰላን ከባቢኣን ሱዳን ሓድነቶምን ውዳቤታቶምን ብምሕያል ሃገራዊ ልምዓታዊ መደባት ንምድንፋዕ እጃሞም ከበርክቱ ድሉዋት ምህላዎም ብ5 ታሕሳስ ኣብ ዘካየዶ ኣኼባ ኣረጋጊጾም። ኣብ ኤምባሲ ኤርትራ ኣብ ሱዳን ሓላፊ ህዝባዊ ጉዳያት ኣቶ እስማዒል ሙሳ ንተሳተፍቲ ኣብ ዝሃቦ መግለጺ፣ ኣብ ዝሓለፈ 15 ዓመታት ኤርትራ ግዳይ ተጻብኦን ሽርሕታትን ኮይና ከም ዝጸንሐት፣ ሳላ ሓያል መኸተ ኣብ ውሽጥን ወጻእን ዝርከብ ህዝቢ ኤርትራን ሓይልታት ምክልኻሉን ግና ውዲታት ጸላእትን ተጻባእትን ከም ዝፈሸለን ዕርቃኑ ከም ዝወጸን ብዝርዝር ገሊጹ። ኤርትራ ሳላ ጽንዓታ፣ ሓራ ፖለቲካዊ መስመራን ንጹር ራእያን ቁጠባኣ ንኸቢድ ብድሆታት ሰጊሩ ኣብ ትስፉው መድረኽ ተሰጋጊሩ ኣሎ ዝበለ ኣቶ እስማዒል፣ መነባብሮ ህዝቢ ንምምሕያሽን ሃገራዊ ቁጠባ ንምህናጽን መሰረታዊ ትሕተ ቅርጺ ንምውዳድን ዝካየድ ዘሎ ንጥፈታት ብምዝርዛር፣ ኣብ ወሰንቲ ጽላታት ገዚፍ ወፍሪ ብምግባር መሰረታዊ ጠለባት ህዝቢ ንምምላስን ኣፍራይነት ንምዕባይን ይስራሕ ከም ዘሎ ኣብሪሆም። ሓያል ቁጠባ ንምህናጽ ንቑሕ ተሳትፎን ወፍርን ኣብ ውሽጥን ወጻእን ዝነብር ኤርትራዊ ወሳኒ ምዃኑ ዝሓበረ ኣቶ እስማዒል፣ በብመድረኹ ንወፍሪ ምቹእ ሃዋህውን ጥጡሕ ባይታን ንምፍጣር ይጽዓር ምጽንሑን ምህላውን ብምሕባር፣ ንዜጋታት ቀንድን ቀዳሞትን ተጠቀምቲ ጸጋታትን ዕድላትን ሃገሮም ንምግባር ዝካየድ ዘሎ ስርሓትን ተረኺቡ ዘሎ ውጽኢትን ኣመልኪቱ ሰፊሕ ሓበሬታ ሂቡ። ተሳተፍቲ ብወገኖም፣ ንልምዓታዊ ገስጋስ ሃገሮም ንምዕንቃፍ ዘንቀደ ተጻብኦታት ብልዑል ንቕሓት ንምምካት ድልውነቶም ብምግላጽ፣ ተመሳሳሊ ሰሚናራት ቀጻልነት ክህልዎ ተላብዮም። ሎም ዓመት ብዝነበረ ጽቡቕ ዝርግሐን መጠንን ዝነበሮ ክራማት፣ ኣብ ዝተፈላለየ ከባቢታት ሃገርና ዝተሃንጸ ከዘንቲ ማይ፣ ኪንዮ ምውሓስ ቀረብ ማይ ሰብን ጥሪትን ኣብ ምድንፋዕ ልምዓት ጀራዲን እውን ዘይነዓቕ ኣበርክቶ ይገብር ኣሎ። ተቐማጦ ሮራ ንኡስ ዞባ ናቕፋ እውን ተጠቀምቲ ናይዚ ረብሓ ኮይኖም ምህላዎም ይገልጹ ኣለዉ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ሄርሞን መኮነን ዘዳለዎ ጸብጻብ ናስር ዮሱፍ ከቕርቦ እዩ። ኣብ ሮራ ንኡስ ዞባ ናቕፋ ስንጭሮታት ብምዕጋዝ ዝተሃንጸ ዲጋታትን ራህያታትን ንጽፍሓውን ትሕተ ባይታውን ማይቲ ከባቢ ብምህብታም ኣብ ምውሓስ ዝስተ ማይ ህዝብን ጥሪትን ከምኡውን መስኖኣዊ ልምዓት ኣበርክትኡ እናጎልሐ ይመጽእ ከም ዘሎ ነበርቲ ገሊጾም። ወኪል ጨንፈር ሚኒስትሪ ሕርሻ ኣብ ባቕላ መንእሰይ ኣድም መሓመድ ዑስማን ንኤሪና ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ባቕላን ማርየትን ልዕሊ 40 ከዘንቲ ማይ ከም እተሰርሐ ብምሕባር፣ ድበት ንምክልኻልን ማይን ሓመድን ናይቲ ከባቢ ንምርጋእን ህዝቢ ቅድሚ 4 ዓመታት ዝጀመሮ ማእቶታዊ ንጥፈታት ብዝተወደበ መልክዕ ይቕጽል ከም ዘሎ ኣብሪሁ። ንኣድማዕነት ዝካየድ ዘሎ ልምዓታዊ ንጥፈታት ኮማዊ ተሳትፎ ወሳኒ እዩ ዝበለ ኣመሓዳሪ ምምሕዳር ከባቢ ማርየት ኣቶ ዓሊ መሓመድ፣ ኣብ ምዕቃብ ማይን ሓመድን ብውሕዱ ወጻኢታት ውጽኢታዊ ዕዮ ከም እተሳለጠን ይሳለጥ ከም ዘሎን ጠቒሱ፣ ብተወፋይነት ንዝሳተፍ ዘሎ ህዝቢ ኣመስጊኑ። ማይ ንምጉራት ክሳብ 7 ሰዓታት ናብ ጣህራ ዞባ ዓንሰባ ብኣእዱግን ኣግማልን እናተጓዕዙ ከቢድ ሽግር ከም ዘሕለፉ ዝገለጹ እቶም ነበርቲ፣ ሎሚ ብውሽጣዊ ዓቕሞም ዝሃነጽወን ከዘንቲ ማይ እኹል ትሕዝቶ ኣኪበን ብምህላወን ሽግሮም ከም እተቓለለ ገሊጾም። ኣብ ዝተፈላለያ ሃገራት ዝቕመጡ ዜጋታት ዝውንንዎ ፍልጠት፣ ሞያን ንዋትን ኣብ መዓላን ረብሓን ሃገሮም ህዝቦምን ንምውዓል ወትሩ ህርድግ ምስ በሉ እዮም። እዚ ድማ መርኣያ ዘለዎም ፍቕርን ጥቡቕ ምትእስሳርን እዩ። ከም ኣካል ናይዚ፣ ኤርትራውያን ተቐማጦ ደንማርክ ንጨንፈር ሚኒስትሪ ትምህርቲ ዞባ ደቡብ ናይ ናውቲ ትምህርቲ ሓገዝ ገይሮም ኣለዉ። ወኪል ኤሪና ኣብ ዞባ ደቡብ ዑቕባ ሚካኤል ተስፋ ዮሃንስ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኤርትራውያን ተቐማጦ ዴንማርክ ንጨንፈር ሚኒስትሪ ትምህርቲ ዞባ ደቡብ ናይ ናውቲ ትምህርቲ ሓገዝ ከም ዝለኣኹ ኣብቲ ዞባ ሓላፊ መሰረታዊ ትምህርቲ መምህር ተወልደ እብራሂም ሓቢሮም። እቶም ዜጋታት ካብ ቅድሚ 7 ዓመት ጀሚሮም በብግዜኡ ዝተፈላለየ ናውቲ ትምህርቲ ክልኡ ከም ዝጸንሑ ዝጠቐሰ መምህር ተወልደ፣ ሎሚ ዓመት ብፍላይ ካብ ቅድመ ትምህርቲ ክሳብ ካልኣይ ደረጃ ዘገልግል ኣስታት 1000 መናብር፣ ሰደቓታት፣ ሰሌዳ፣ ምርኩስ ስንኩላን ካልእን ናውቲ ከም ዝለኣኹ፣ እቲ ዝተላእከ ድማ ንዝተፈላለየ ኣብያተ ትምህርቲ ተዓዲሉ ኣብ ኣገልግሎት ከም ዝወዓለ ኣብሪሁ። ዳይሬክተር መባእታ ቤት ትምህርቲ ዓብደላ ጎናፍር መንደፈራ መምህር ዓብደረዛቕ ሳልሕ ኣብ ዝሃቦ ርእይቶ፣ እቶም ዜጋታት ቅድሚ ዓመት ምስታ ቤት ትምህርቲ ምትሕግጋዝ ከም ዝጀመሩ ብምዝካር፣ ዛጊት ዝተላእከ ሓገዝ ድሮ ኣብ መዓላ ከም ዝወዓለን ሕጽረታት እታ ቤት ትምህርቲ ኣብ ምምላእ ኣበርክቶ ከም ዝገበረን ገሊጹ። ኣብ መልከፍቲ HIV ኤድስ ተመዝጊቡ ዘሎ ምንቁልቋልን ኣብ ልዕሊ ግዳያት ናይቲ ሕማም ዝጸንሐ ኣጠማምታ ምልዋጡን ውጽኢት ናይቲ እናበረኸ ዝመጸ ንቕሓት ህዝብን መንግስትን ምስ ማሕበር ብምትሕብባር ዘካየድዎ ጻዕሪ ምዃኑ ኣባላት ሃገራዊ ማሕበር ብድሆ ዞባ ጋሽ ባርካ ኣብ ዘቃንዕዎ ዓመታዊ ርክብ ገሊጾም። ኣብቲ መራሕቲ ሃይማኖትን መሻርኽትን ዝተሳተፍዎ ርክብ፣ ኣቦ ወንበር ማሕበር ብድሆ ኣብ ዞባ ጋሽ ባርካ ኣቶ ሰይፉ መሓሪ ኣብ ዘስምዖ ቃል፣ ሳላቲ እናዓበየ ዝኸይድ ዘሎ ንቕሓት ሕብረተሰብ፣ ቁጽሪ ኣብ ማሕበር ዝጥርነፉ ግዳያት ይውስኽ ከም ዘሎን ኣብ ልዕሊኦም ዝወርድ ዝነበረ ኣድልዎ ከም ዝጎደለን ጠቒሱ፣ ነቲ ሕማምን ሓድሽ መልከፍትን ንምግታእ ኣብ ዝካየድ ጻዕሪ ቀላሲ ተራ ክጻወቱ ምዃኖም ኣረጋጊጾም። ኣቦ ወንበር ሃገራዊ ማሕበር ብድሆ ኤርትራ ኣቶ ገብረሂወት ግርማይ ብወገኑ፣ ብልዑል ሓልዮት ህዝብን መንግስትን ተሰንዩ ዝካየድ ዘሎ ጻዕሪ ኣባላት ማሕበር ኣብ ምብራኽ ንቕሓት ዜጋታት ልዑል ኣስተዋጽኦ ይገብር ከም ዘሎ ብምምልካት፣ እቲ ውጽኢት ንዝያዳ ስራሕ ዝድርኽ እምበር ዘዛኒ ስለ ዘይኮነ፣ ግዳያት ኣብ ትሕቲ ጽላል ማሕበር ኮይኖም ስቕታ ብምስባር ኣብነት ክኾኑን ዝካየድ ጎስጓሳት ንኽዕወትን ኣበርክቶኦም ከሐይሉን ኣተሓሳሲቦም። ኣባላት ማሕበር ብወገኖም ንግዳያት ዝልገስ ፍቕርን ሓልዮትን ኣብ ምግታእ ናይቲ ሕማም እወታዊ ተራ ስለ ዘለዎ፣ ብሰንኪ ጉድለት መረዳእታ ኣብ ልዕሊኦም ዝወርድ ኣድልዎ ክጠፍእ ሓባራዊ ስራሕ ክካየድ ጸዊዖም።